قال اتي بدرجه عالم زكاي زلو ونتات ترينا ذا فيروس اب عالم كبت هناتاتيو اللعيلو زلو وددر تشاينان امريكان اتي قند مبغسيو كوينو اموداتا تشاينان امريكان ننعددن مغنجال معلتاو صح غيرانو الله ስለዚህ ኮቪድ 19 ወይካ ኮሮና ቫይረስ ቻይናውያን ከምቲ ተደጋጋሚ ዝበልናዮ ኣብ ወርሒ ኦክቶበር 2019 ሓደ ናብ ቻይና ከተማ ውሃን ዘኣተወ ንልምምድ ዘኣተወ ኣሃዱ ናይ ኣሜሪካ ይምጽይዎ ብሉ ኣሜሪካውያን ከዓ ቻይና ያምጽያቶ ነዚ ለብዕዚ ይብሉ ዝኾነ ኮይኑ ግን ናይ ክልቲ ኣቶም ሙጉንጃል እንታዩ መናምጽይዎ ብዘይገድስ እቲ ኣብ ዙርያ ኮሮና ቫይረስ ዘሎ ኮንስፒራሲ ቲዮሪስ ወይጋ ሰባት ዝህብዎ ግምታት ወይጋ ሐሳባት ብተፈላለየ መገዲ ክንሪኦ ክንክእል ኣለና ተቀዳማይ ምሕላው ጥዕናና እዩ ግን ሰባት ስለዘልዕልዎ ከዓ ኮፊልናውን ስለዘለና ግዜታት ኣሎ ስለዚህ ነቲ ተዘርበ በቴሌቪዥን ዲዩ በጋዜጣ ተጻሕፈ ከዓ ክትዛረበሉ ማለት ከም ሰብ መጠን ንቡር ስለዝኾነ ጥራይ ኣብ ምክልኻል ጥዕናኻ ኣድሂብካ ኣብ ሓደ ወገን እውን ብዙሕ ስለዘሰልቹ ማለት እዩ ካብቶም ኣብኡ ዝጥቀሱ ቻይና ይኹን ኣሜሪካ ዝዓለም እዚኣ እቲ ናታ ጸጋታት እናተወደአና ተባሕጎጎ ይኸይ ስለዘሎ ስለዚህ እቲ ዲፖፑሌሽን ዝበሃል ወይካ ሙግዳል ህዝቢ ቁጽሪ ዓለም በቀዳምነት እዮም ዝሰርዕዎ ኣብ ብዙሕ ግዜውን ይሰርሑሉ እዮም ብብዙሕ መገዲ ማለት እዩ ኣብ ዝሓለፈ ዓመታት ኢቦላ ኣብ ኣፍሪካ መጽኢ ነይሩ ዓሌት ናይ ኮሮና ቫይረስ ዝኾኑ ናይ ሳርስ 1 ሳርስ 2 ከምኡን ናይ መርስ ቫይረሳት ቅድሚ ሕጂ መጽኦም ስለዚህ ብተመሳሳሊ መገዲ ክስታት ኣብኡ ዘድሃበይ ነይሩ ስለዚህ ዓለምናውን ብሳይንስ ጥራይ ዘይኮነ ወላ ብተፈጥሮውን እዚ ናይ ሙግዳል ወይካ ቁጽሪ ህዝቢ ናይ ምንካይን ናይ ዲፖፑሌሽን ምኽንያታት ብዙሓት ክንጠቕሶ ንኽእል ኢና بعلق ماي كندي سبي زهلق أبز على مزي بتفل عليه ناي مريت من قطقات كندي سبيو أبز على مزي زتأفئ بسونامي زتأفئ ماليا يقولون كمون بتفل عليه ناي سايكلونز ويكا أولو نفاس زمتص عنوت أب أمريكا أستراليا زلهم أب أوروبا ونحي حدا كزي experience نقبر سلازغنا كلها نردوينا سلازي كندي نبرت عنه كندي حزب خي يتأثر ببارع مرور ويكا أبشاكا بزفتر بارعون ብዙሕ ህይወት ሰብ ይስጠፍእ ብዙሕ እንስሳ ይጠፍእ ብዙሕ ሓግራቢ عنه ስለዚህ ከም ዝሎሙ መከላኸሊ ይኸያለዎ ኮሎ በሕልፊ እቶም ኣብ ቀደም ዝመጹ ዝነበሩ ዘራጊቶታት ኣውሎ ንፋስ እቶም ቀደም ዝመጹ ዝነበሩ ምንቅጥቃጥ ናይ መሬት እቶም ቅድሚ ሕጂ ዝኽሰቱ ዝነበሩ ምጥልቕላቅ ናይ ከቢድ ዝናብ ናይ ውሕጅን ሓደጋታት ክንደይ ሰብ ወስዱ ነይሮም ክንደይ ይልቁ ነይሮም
ስለዚህ ዝኩሉ ኣብ ግምት ከነእትዎ ኣለና እጂ ነዚ ኩሉ ብግምት ርኢና እዚ ናይ ኣሜሪካን ናይ ቻይናን ናይ ዲፖፑሌሽን ሜካኒዝም ብዙሕ ኣብ ግምት ኣይነእትዎ ክግበር ከኣል እንዲ ግን ተገይሩንሲ እንተስ በተፈጥሮ እንተስ በኻልእ መገዲ ኩሉ ግዜ እቲ መውዳል ናይ ህዝቢ ስለዘሎ ብዙሕ ኣብኮም ዓይነት ስነ ኣእምሮዊ ናውፂ ኣይንእቶ ንዑ ክንሓስብ ኢልና ማለት እዩ እቲ ዝዓበየ ስጋብ ሕጂ ኣብ ስኖው ኤጅ ንሙሉ ዓለም ዳርጋ ዓለም ተሸፊና እንስሳን ህዝብን ዝጠፍኣሉ ግዜ እውን ነይሩ ከም ብሓድሽ ህይወት ሰቂዕና ኢና ኣብዚ ደረጃ ክንበፅሕ ክኢልና ስለዚ ካብዚ ዝዓብዩ ብዙሕ ፀገማት ሓሊፋ ያ ዝዓለምና ብተፈጥሮ እንተኾነ ማለት እዩ እቲ ካልኣይ ኣምር ብብዙሓት ወገናት ዝዝረበሉ ነቲ ፖለቲካዊ ኩነታት ምህዳእ ወይ ከዓ ሴትሊንግ ፖለቲካል ክላይመት ዝበሃል ኣበሃህላ እዩ ነዚ ከዓ እንታይ እዩ ፖለቲካዊ ኩነታት ኣብ ዓለም ብዙሕ ግዜ ወጥርታት ፈጥሩ እዮም እጂ እቲ ወጥሪ ኣዝዩ እንተደኣ ተወጢሩ ናብ ከቢድ ሳዕቤን ናብ ዓለማዊ ኩናት ከኺደካ ኣብ ዝሓለፈ እዋን ኣብ ኣሜሪካ ፕሬዚደንት ትራምፕ ይውረድ ኣይውረድ ኣብ መንጎ ሪፓብሊካንን ዴሞክራትስን ዓብ ወጥሪ ነይሩ ታኽትከውን ያ ዝሃገር ስጋብ ዝበሃል ተበፂሑ ነይሩ ኣብ መንጎ ኢራንን ኣሜሪካን ኣሜሪካ ነቲ ኣብ 2015 ኣብ መንጎ ኢራንን ኣሜሪካን ኣውሮፓዊ ሕብረትን ተበፂሑ ዝነበረ ውዕል ስለሰረዘቶ ኣብ መንጎ ኢራንን ኣሜሪካን ዓብ ወጥሪ ተፈጢሩ ኣብ መወዳእታ ከዓ ኣሜሪካ ንጀነራል ቃስም ሱሌማኒ ስለዝቀተለቶ ኢራናዊ ማለት እዩ ብኡ ዝኣክል ኢራን እውን ኣብ ማዓስከር ኣሜሪካ ብኢራቅ ደብዳብ ስለዘካየደት ዓብ ነገር ከይልዓል ተሰጊኡ ነይሩ ቅድሚ 2 ዓመት ኣቢሉ ፕሬዚደንት ትራምፕ ኖርዝ ኮርያ ተራእዩ ዘይፈልጥ እሳታዊ መቅዘፍቲ ኣብ ልዕሊኩም ከነውርድ ንኽእል ኢና ዝብል ፈቀራ ምስ ፈከረ ናይ ኒውክሊየር ዎር ኣብ መንጎ ኖርዝ ኮርያን ኣሜሪካን ክልዓል ዝበሃል ዓብ ስግኣት ነይሩ ብምክንያት ና መንጎ ራሽያን ፌደሬሽንን ዩክሬንን ዝተፈጥረ ዘይምቅዳውን ኣብ መንጎ ኣውሮፓዊ ሕብረትን ራሽያን ኣሜሪካን ኩናት ከይቀስቀስ ስግኣት ነይሩ ስለዚ ኣብ ሲርያ ዝካየድ ኣብ መንጎ ራሽያን ቱርክን ኣብ መንጎ ራሽያን ኣሜሪካን ኣብ ተፈላለየ እዋናትን ብዙሕ ምፍጣጥ ኣሎ ስለዚ እዚኣቶም ዓበይቲ ዓለማዊ ኩነታት ንዓለምና ኣብ ከቢድ መገዲ ነታን ከየብፅሕዋ ሓደ ሓድሽ ነዚ ኣተሓሳስባ ናይ ዓለም ዝቕልስ ንኩሉ ነገራት ካብ ሓንጎልና ደምሲሱ ነቲ ናህና ማይንድ ሴት ዝቕይር ሓድሽ ስነ ኣእምራዊ ኣተሓሳስባ ዘምፅእ ነገር እውን ክመፅእ ይኽእል ስለዚ በዚ ኢሎምን ነዚ ናይ ኮቪድ-19 ምዝርጋሕ ነዚ ኩሉ ረሲዑ ሰብ መታ ናብ ጥዕናዊ ቅልውላው ከኣቱ ባዕሉ ዲ ፈልጥ ፖለቲካ ኢሉ መታን ንኩሉ ክርስዖ ዝተገብረ ነገር እዩ ዝበሃል ኣተሓሳስባ ኣሎ ስለዚ እዙን ክኸውን ዝኽእል እዩ ግን በዚ ይኹን በቲ ድሕሪ ኩሉ እንታይ እዩ ሳዕቤን ናይዚ መፅኡ ዘሎ ቫይረስ እንድሕር ኢልና ኦኬ እቲ ፖለቲካል ክላይሜት ክቅየር ይከኣል እዩ ፅቡቅ ቁጠባዊ ኩነታት እውን ዓለም ብቁጠባ ተረሚሳ ስለዘላ እዚ ክቅየር እዩ ስለዚ እቲ ቁጠባዊ
كونتات تنزعبي هاجرات بحلفي متان قطبان كيرمس دحرزنا كوفيد مرماسون حيلن متان قوصا عبيت باجتات كسلعن رينا لنا سلازي ازنا كوفيد 19 درو ايكونوميك كرايسيس ويكا قطباو قلولا امول عالم فتير الله ناي غليان از قطباو قلولاو ناب ريسيشن تغير الله ريسيشن مالت اب قطباو قلولاو حنت هاجر لعل خلته كورتر ويكا خلته سلسلستورحي لعل شدشتور انت دا حليفه بالتخطاتالي زي كلته كورتر ويكا خلته ربعي عمت تدا زحتاله قطبا اريا ويكابتز نبرو performance قطبان تدا زحتيلو appreciation اتيات بحال ات ريسيشن كابونيو prolonged كوينو ويتناوعو 3 4 5 6 كورتر ويل العامه زياده تدا خيلو خا depression ازيو عميق زغونه قطباو قلولاو حيزوا زهاجر بحال مالتي سلازي لوم عالمنا اب ريسيشن رايز يكونت اب ديبريشن كيتاتو بدرجه عالمون استفتر سلازغونه اب سغات الله اب 2009 اب 2008 تقلولاو اب ريسيشن دويلو دن اب ريسيشن كنسو عبي صقم فتيرو نيرو حجي خابو زلعليو already بز حجي رينا يزلنا صبصبات اب امريكا لعل 10 مليون حزبي كاب سراح دويلو مالو unemployed كوينو مالو تيزا ابي طبعا يعلم اب يونايتد كينغدم درو لعل 1 مليون حزبي اب كلته سمون زي اكل اب universal credit ويكا اب government benefit apply يرمالو سلازي اهزات زي ابطم زعبي قطباتات ناي عالم خنريو خلنا انتي سعبينو اب تشاينا تشايناويت كتما وهان لعل 11 مليون حزبا حقيفه نلعل خلته ورحي كل عينة سراحن فابريكان دويلو تعزيات زنيحة سلازي فابريكاتات ناي عبيتي اندستريتات ناي حزين ناي مكاين قمولهم تعزيهم ازي ابقو طبا تشاينا انتا يسعيبو له سلازي تسعبيناتو عبيو سلازي ديبريشن سلازغونة ازي قطبا زي ناي امريكا ناي تشاينا ناي يونايتد كينغدم ناي فرنسا ناي جابان ناي جرمن ناي ايطالي خصاورو خمزي كالا كال خميغيري خصاورو سلازي فولوتيو دحرزي حويت نايزي فيروس زي ويز فيروس تسعيرو علم مسحويت اتباسي اب قطباي تقطبا خاوديقو سلازغونه بوزحات سبات سرحهم كسونيهم بوزحات سبات ناي اتوت منجي يقولهم سلازي سرقي عقرقر خنصلالو وايز عالم زي مالتي كومو تدامتيو ابغلغله هاجرات ويكا كفالات ناي هاجراتون بريك اوف اوردر لو اند اوردر ويكا حقن سرعتن بفصوم زغحسلو خناتاتون كغاطم خلي سلازي اذن مكلخالين هاجرات لومي ببليونات بتريليونات انفست زغبرا زلوا اب يونايتد كينج اب امريكا سغاب 3 تريليون منغستي ገንዘብ حاتيمو نهزبي 1200 دولار بنفس وقف 500 خا نقولنا عدله زي printing money نبلو economy ويكا فريمان زباله economist اب 1900 ساعتن
ዝሰማዮ printing money ዝበሃል ቁጠባ ኣብ ክንዲ ንባንክታት ወይ ከዓ ነቶም ዓበይቲ ትካላት ብገንዘብ ተድዕን ቤል ኣውት ትገብር ብቀጥታ ነቲ ህዝቢ ገንዘብ እናሓተምካ ብመንግስቲ ምክንኻን ዝበሃል ስጉምቲ ተታሒዛቶላ ኣሜሪካ ዩናይትድ ኪንግደም 80% ደሞዝ ናይ ነፍስ ወከፍ ሰራሕተኛ እንዳሸፈነት ንሰለስተ ወርሒ ክትከይድ بخمس مقدي تتحيزات طلا نتي أبصرح كي تصنح زخيل دما guaranteed زغونة universal benefit ويكا ناي تهاجر استحته ناي benefit ما تنكتوبويا أب مبزحتن سكاندينافيان هاجراتهم كومي ما تكيزلو أب على السويدن نتي لوك داون قرب ريلاكس غيرهم تاخد تهاجر بقطبا خير مس تقطبا كم زلو نخخيد زبهلا كايداون حزام لو سلازي ناتم كواتهم دي ويكا تي ريلاكس مقبارهم ويكا افكيسهم محزوم نتي اطبقوا زي ما عصاو دحر تي لبعي ويكا تلبدا قد قوميو زي اسيلنا نريئ بحفشا ግን እዚኣቶም እዮም ቶም ቀንዲ ኣተሓሳስባ ንዓለምና ዝጸልው ዘለው ስለዚ ሕጂ ጉያ ኣብ ቁጠባኻን ኣብ ህዝብኻን መድሓኒ ኮይኑ ዘሎ ንኣብነት ኣብዚ ዝሓለፈ ቅነታት ተሪኢኹም መንግስቲ ኣሜሪካ ካብ ቻይና ዝተሸመተ ናይ ፈረንሳይን ናይ ጀርመንን ናይ PPE ወይካ personal protective equipment ዝበሃል ናይ መከላኸሊ ናውቲ ከም በዓል ናይ ኣፍንጫን መሸፈኒ ማስክ ናይ ዶክተራት ጋዋን ቬንቲሌተርስ ካልእ 5-6 ዕፅፊ ገንዘብ ከፊሉ ናብ ሃገሩ ከም ዝኣቱ ወይካ ነቲ ቢዝነስ ሃይጃክ እናገበረ ጀርመንን ፈረንሳይን ተዋዓኢለና ልኹንሰን ብጎን መጺው ናብ ኣሜሪካ ከም ዝኣቱ ክገብሮ ቀኒ ካልእ መንግስቲ ስፔን ቅድሚ ክልተ ሰሙን ኦርደር ዝገበሮ ካብ ቻይና ናይ 100 ዝኸውን ቬንቲሌተርስ ብቱርክ ቢሉ ክሓልፍ ከሎ መንግስቲ ቱርክ ጨዊዩ ሒዙ ከዳናጉዮ ድሕሪ ምጽናሕ በቀጥታ እቲ ፕሬዝዳንት ትማሊ ወአድላይ ተኾይኑ ንዓናሲ ቱነታትና ሪኢና ኣብዚ ክተርፍ ክኽእል ኣሎ ዝብል ውሳኔ ገይርሉ ስለዚ ሕጂ እቲ ሕግን ስርዓትን ውን ቶም መንግስታት ዝበሃሉ ከይተረፉ ክትሕስዎ ጀሚሮም ስለዚ ከምቲ ኩሉ ግዜ ንሕና ንብሎ ሕግን ስርዓትን ማዓሲዩ ሕጊ ወይ ስርዓት ኮይኑ ዝበሃል እቶም ደለይቱ ምዝ ደልይዎ ወይ ምዝ ትግበርዎ ጥራሕ ስለዚ ስጋብ ሕጂ ኣብ ዓለምና ሕጊ የለን ፍትሒ የለን ክንብል ከለና ንሕና ኣሜሪካ ትደልዮ ፍትሒ ኣሜሪካ ትደልዮ ሕጊ እምበር ወይ ምዕራባውያን ዝደልይዎ እምበር ኤርትራ ትኹን ስሉስ ሃገራት ዓለም ይኹን ወይ ካልኦት ድኹማት መንግስታት ዝብልዎ ክኸውን ኣይኽእልኒ ስለዚ ተን ድኹማት ሃገራት ከዓ ولا حنتي نازي في القوامة حق مثل زي بلن بخم ينزخ دامات سلازي بازي مالكوع قمرية خلنا عالم حجي أب نفسها مدحان قدامنت هزبخان نات كان مدحاني قال مزيت تحيزو نزح ما مزي نما حوايز بهال تفل علينا مدحانيت ናይ ቫክሲን ወይ ከዓ ክትባት ፈተናታት ይካየዳሉ ኣብ ዩናይትድ ኪንግደም ሓደ ተስፋ ዘሎ ፈተና ተገይሩሎ ኣብ ኣሜሪካውን ኣብ ናጹ ተፈቲኑ ባህታ ናብ ሰብ ክንፍትኖ ዝበሃል ደሓን ዝኾነ ኣካይዳ መጻሎ ፈረንሳይውን ኤማኑኤል ማክሮን ሓደ ክትባት ረኺብና ኣለና እሞ ቅድም ግን ኣብ ኣፍሪካ ክንፍትኖ ዝብል ሬሲስት ዝኾነ ወይ ዓለታዊ ዝኾነ ተሓሳስብኡ
ببزحات أفريقياوያን ተቃውሞ አልዒሉሎ ስለምንታይ እዩ ቫክሲን ኣብ ኣፍሪቃውያን ክፍተን ተደልዩ እንተሞቱስ ኣፍሪቃውያን እዮም ማለት ድዩ ወይ እንተሞቱስ ደሓኒ ማለት ድዩ ስለዚ ፈተነ ከተካይድ ከለኻ መጀመርያ ነዊሕ መስርሕ እዩ ዘለዎ ቅድሚ ዓመት ዝኾነ ይኹን ቫክሲን ተግባራዊ ክኸውን ኣይኽእልኒ በቲ ሕጊ ናይ ሳይንስ መሰረት ከዓ ኣዝዮም ጽኑዓት ዝኾኑ ጋይድላይንስ ኣለዉ መጀመርያ ከም በዓል አንጨዋ ዝኣመሳሰሉ ኣው ኣብ እንስሳታት ፍተን ቅድሚኡ ኣብ ፍቃደኛታት ዝኾኑ ድሕሪ ማለት እዩ ድሕሪ ዝናይ እንስሳ ተስፋት ተተገይሩ ከዓ ኣብ ኣዝዮም ውጽዓት ዝበሃሉ ፍቃደኛታት ዝኾኑ ካብ 10 ዘይበዝሑ ሕሙማት ከዓ ይፍተን ካብኡ ናብ ልዕሊ 100 ካብኡ ናብ ሸሓት ተፈቲኑ ብግዚያዊ ፍቃድ ይንቀሳቀስ ድሕሪኡ ኣብ ሙሉእ ህዝቢ ኩነታቱ እናተራእየ ስጋብ ሙሉእ ላይሰንስ ወይ ከዓ ፉል ፓቴንት ዝወሃቦ ይኸይድ ማለት እዩ በዚ መስርሕ ዘይሓለፈ ዋላ ሓደ ፈውሲ ኣብ ዓለም ክዘርጋሕ ፍቃድ ይብሉን ሕጂ ጥሪ ኢሎም ኣብ ኣፍሪቃውያን ክንፍትኖ ኢና ዝብሉ ዘለው እዚ ኩላህና እቲ ሬሲስት አቲቲዩድ ኣብ መወዳእታ ኣብ ርእሶም ከም ዘሎ ክጨንቆም ከሎ ናብኣ ከም ዝኸዱ ክንርዳእ ክንክእል ኣለና ማለት እዩ